كاب إرتريان ميديا نيتورك سلام تنا نقدم نزعلت تدالو زينات وشتن وصان انه زينا نقرب لكم ليديا تخل مريم سليمان نسمان عبن بيتروس منقسنينا فلما أرست زينا أب زوبا دوبوب أبزركب هوسبيتالات تعقيبا محكمنا وكنكن كجبر لهم تصنحوا 4 زيغاتات حاويهم ننبيتهم تفانيهم تتكامنت مروز زرد النش نمسفحفح كايت صنحة صعري تصبغ وصيت يركبوا كم زلو منستر حرش حبيروم أمنو زوبا أمن حيلي زناب أب زراتي قدعة توريدوم أب زوبا قاش باركات عنا طريت بموحس مهرتن مساني سرح كم زلو تقاليتوم أب إثيوبيا بكورونا فيروس زي تتحزو سبات قطرم كاب 7 شح كم زحلفة منستر عنا إثيوبيا فليتوم أب أستراليا جزءات تاسمانيا أب تاريخ زبزحو عسى نباري أب جماجم بحري بمعبل نبدأ هدفيهم كم تصنعوا تقاليدهم أب سودان توساق برتعزنا بكخصات كم زخل زئمت تنبيتات كونتات أير عبسقات فتيروم سراويت بيلاروسن روسيان مس بولاند أبزداو بمريت بيلاروس حبراو تدراو لممد أكايدوم تركم فرنسان قداي مبرقاو مأكلاي بحري بديبلوماسيا ومبهال مفتوحو ترداديان منجستا أفغانستان نتازل قوم أبلات طالبان داغماي أب مسارعتي قجلة بمتصنبار كم زعتو كسيسوم تشاينا أب كلتشحن سوسان كاب مدفأتي كربون نتاكد كون عليمات سرح كمزلا بريزيدنت شي جين بينغ أفليتوم أب دباو ليبانوس تدوكينو أبزركب مخزنات وار حزب الله حدقا نطبي بارع كم تخصصت فليتوم سلام دانا تقبلوا كبرات تخطاتلتي إيرتريان ميديا نيتورك زيناتات وشت عقر حيزالكم قريبا لكم سناي من كتال كونو لكم زمنة ليديا تخلى مريمي أبزوا دوبوب أبزركب هوسبيتالات تعاقبهم حكمنا وكنكن كجبر لهم زتصنحوا 4 زيغاتات حاويهم ننبيتهم تفانيهم كورونا فيروس ترهيبهم أبزوا دوبوب أبزركب هوسبيتالات تعاقبهم حكمنا وكنكن كجبر لهم زتصنحوا 4 زيغاتات حاويهم ب22 مسكرم ننبيتهم تفانيهم بزي مسرت بكورونا فيروس ملكافهم دحر مرقاقاتو أبز استفلالي كبابيتات حقرنا أبزركب هوسبيتالات حكمنا وكنكن كجبر لهم كابتت أنحو زيقاتات زاقيت اتوم 309 حاويهم كفانون كلو 55 دما جنا أب هوسبيتالات تعاقبهم يركبو أبي إرترات أغلى أطر بكورونا فيروس ملكافهم زترقاقت الزيقاتات 364 نيو مينسترت عنا إسران كلتن مسكرم كلتن شحن إسران تتأكمنت مرت زر الدنش نمسفح كايد زتان حتى على طبق وطيتي ركابو كم زلو مينستر حرشة حبيرو مينستر حرشة مرت زرين أب حرصت بمزرقح تطاونت دنش كبن مبال أب مبزحن مبرحة فلوتو حرصتن أتوكيرو خكايدو زتان حتى عرتات طبق وطيتي ركابو كم زلو أفليتوم مرت زر الدنش عبل علتي وتطاونت زعب مخانو حماماتن بالعاتن يمتصوار بقعات كم زلو زتقسه اب هاجراوي تكال حرشاو مرمر او هادي مبزح مرت زر الدنش من سي مدهانه محري تطقمت حرصوت كاب هكتار كاب 250 كساب 350 كونتال يحفسو خم زلو غليصو أبز عامت زين حرصت زتعدلن 236 هكتار زشفنن لعلي 4013 كونتال مرت زر دنش أب درجة مهاب فربتيحو خمزلو زحبرة من سي مدهاني مبزح مرت زر دنش أب جرات حرصت بكيلاتات ناتسنين قبق كوللان قطط رنز كايدلون مرب مخانو أبريهم إذا خاب كل تشحن 15 جميرو بمنقد حقراو تكال حرشاو مرمر زقصل زلو مسرح مبزح مرت زر الدنش عمتاوي حدث تحرصات إن حقوف زخيد مرب مخانو أتو مدهانة بتوسخي قليتهم نمبزحن نمقبن نب حرصوت زعدل مرت زر الدنش أب هاجراو تكال حرشاو مرمر فتن زتخيدلون وتيتو بمرمرن حرصتوتن زتمسكرلونيو مرت زر الدنش نب كل حرسين مبزح زكايد زلو تعرن معوات أب مسرح مبزح زنطفو حرصوت كم وترو قبو كنكننا قبرو أتتم كعبيون توري زر إخفريون من السرح الرشا يزخاخر أبزوبا قاش باركات أنا تريت بموحاس مهرتن مسساني يسرح كم زلو تقليتو
ኣብ ዞባ ጋሽባርካ ጥዕና ጥሪት ብምውሓስ ምህርተን ንምስሳን ዝሰላሰሉ ንጥፈታት ኣተባባዒ ውፅኢት ይርከቦ ከም ዘሎ ኣብ ኮርፖሬሽን ዘራእትን ጥሪትን ሓላፊ ፕሮጀክትታት ደቡባዊ ምዕራብ ኣቶ ሓይለ ዝገሃብቲ ሓቢሩ ኣብ ኩለንተን ኣብ ዞባ ጋሽባርካ ዝርከባ ሕርሻታት ጥሪት ብምርባሕን ጥዕናን ብምክትታልን ነቲ ብደረጃ ሃገር ዝካየድ ዘሎ ጻዕርታት ምምላእ ጠለባት ጸባን ስጋን ንምድጋፍ ይስራሕ ከም ዘሎ ኣቶ ሓይለ ዝግብ ተወሳኺ ኣብሪሆም እቲ ቀንዲ ረዋሒ ምውሓስ ጥዕና ስለ ዝኾነ እቲ ኮርፖሬሽን ዝተፈላለየ ዓይነት ኣፋውስ እንስሳታት ንህዝቢ ብነፃ ይዕድል ከም ዘሎ ነዚ መደብ እዚ ንምትግባር ከዓ ኣብ ኩለን ዞባታት ንቁጣታት ተኸፊተን ሓካይም እንስሳታት ተመዲቦም ምህላዎም ገሊጹ ብምሕዳራት ንዞባታት ጎልጅ ተሰነይ ሃይኮታ ላዕላይ ጋሽ ባረንቱን ሻምበቆን ነቲ ኣገልግሎት ኣብ ምውሃድ ልዑል ተራ ይፃወታ ከም ዘለዋ ብምጥቃስ ድማ እተን ካልኦት ንዞባታት ኣብነተን ክኽተላ ፀዊዖም ዘካይድዎ ዘለው ስራሕ ምስቲ ጥዕና እንስሳታት ንምሕላው ብሚኒስትሪ ሕርሻ ዝካየድ ንጥፈታት ዝመላላእ ምዃኑ ዝሓበረ ኣቶ ሓይለ ዝጊ ህዝቢ በቀረባ ኣገልግሎት ሕክምና እንስሳ ረኺቡ ብኡ መጠን ጥዑይን ውሑስን ውፅኢት ጸባን ስጋን ንምርግጋጽ ኣብ መጻኢ እቲ መደብ ብዝሓየለ ኣወዳድባ ክቕጽል ምዃኑ ኣረጋጊጾም ኣብ ንኡዞባ እምኒ ሓይሊ ዝናብ ኣብ ዘራእቲ ጉድኣት ኣውሪዱ ኣብ ንኡዞባ እምኒ ሓይሊ ምምሕዳራት ከባቢ ዓዲ መርከጃ أرجزانان حوس ختم أمن حيلن بعصرت شوعة مسكرم زهارمه برد زتحوص الزناب أكل التميتن 7 هكتار زراعتي قدعة وريدوم التقدعات زوردو زراعتي أب معنبابن مشوات بتيحو زنبرة مخانو زحبرة كيلا لمعت بغلي من إسياماني الجبر برهان طاف 220 شوعة هكتار ترتات 50 شوعة هكتار سرنين سجمن دما 8 شوعة هكتار مخانو قليتهم من سياماني إلى سيعبو عدتات عد مركجة عد مخيدة عد جبرو أرجزانا عد برهام عد قفح عد حيسن عد حسرون تنزيارة استحاسيا مخانن حبيروم أب زحلفة 24 ساعات بستجبر 6813 مرمرة لابراتوري توسقتي 713 سبات بفيروس كورونا كم استلفهم منستر طعنا إثيوبيا دكتور ليا تادسه ገሊጻ بمسرة زي أبي إثيوبيا بت فيروس تتحسس سبات قطرم 7422 بتحلو أبز حلفة 24 ساعات 19 سبات بسنكتي فيروس كموتن كلو بحفشة بت فيروس موت سبات 1227 بتحلو بقال وجن تمالي 357 سبات كحاوين كله بدمر 28991 سبات كابت حمام دهينهم ناب جوزم تمليسهم أبز وانزي أبي إثيوبيا بسنكي كورونا فيروس أب حكمنا زلو سبات 4300 كرتن كم زخنون كابزياتهم دما كرتن 251 بصنع زحممو كم زخون تفليتون أب أستراليا جزات تاسمانيا كاب سوني كساب لومي لعلي 470 عسى نباري قليوم ناب مريت قليوم دما نابتي معمق زي كونه مايات تدفيهم وطيام كم تصنحو تحبيرو كابتم دحيرهم استرخبو كلتاميت زخون عسى نباري اتم زبوزحو مويتهم كم تصنحو سمزا أستراليا حبيروم سراحتنياتات عقاب بحرن سراحتنياتات هيوت عدحنن نتم بهيوت زصنحوم عسى نباري نمدحاني راباربو كم زلو قليصوم كابتم عب مجمرتا بسولس ترخبو قدامت گجله اتم 25 عسى نباري كدحنن كلو قال كابتم زدحانو بمعبل تدفيهم داغماي نابتي جماجم كم استملسو تمسمز قليصوم حدا كاب لعلوت حلفتي جزاتي تسمانيا نيك ديكا قطر نايتم زموتو زلون ناب جماجم زقفع زلون عسى نباري يوسف سلا زلو ازيناينا تشاغيلنا زلنا يلو انت قنا سرحتنياتات عقاب بحرن هيوت عدحنن بزحات عساتات بهيوت نقصلو يراباربو سلا زلو تسفا كم زهب تزاريبون بهليكوبتر داساس مستقايده كابتم اتم بسولس استرخبو 10 كيلومتر رحيقهم اتم كالو گجل عسى نباري كم استرخبون سرحتنياتات عقاب بحرن هيوت عدحنن بجلابون نابت بوتا كم استلاقون نيك ديك حبيرون أبتي قدامي جوجلة 9 عسى نباري كمتن كلو زم عسى نباري بمنتهي مخنيات بخندز بزحين ناب جماجم تدفيهم كم زوجو كفلت أيتخالن عسى نباري النوابرهم محبرا وخينو بمرحتي الناتقلص يوم زخدو مبزحتو جزية توم زنا أسو عسى نباريهم ناب دندس تجفيهم زوجو زم بيلوت زتبالو عينت عسى نباري كسب 7 متر قمتن كسب 3 طن كبدتن كبصح زخوليم أب أنتاركتيك متنعت زكايدو أسترالياويان تمرامرتي قدم حجي كندز بزحم عسى نباري ناب جماجم تجفيهم وصيام زفلتو انت خوينم يصنعو كم زلو قليصام أب ساوزن كروس يونيفرسيتي تمرامر عسى نباري زخونه بروفيسور بيتر هاريسون
እዚ ቁፅሪ እዚ እቲ ዝበዝሐ እዩ ክኸውን ዝኽእል ክብል ንቢቢሲ ሓቢሩ ኣብ ታስማንያ ኣብ 1935 ኣስታት 294 ዓሳ ነባሪ ናብ መሬት ተገፊዖም ወፂኦም ስለ ዝነበሩ እቲ ዝበዝሐ ተባሂሉ ኣብ መዝገብ ሰፊሩ ይጸኒሑ ኣብ 2009 እውን ኣስታት 200 ዓሳ ነባሪ ኣብ ተመሳሳሊ ቦታ ኣብ ገማግም ተረኺቦም ነይሮም ኣብ ኣውስትራልያ ኣብ ገማግም ተገፊዖም ካብ ዝተረኽቡ ዓሳ ነባሪ እቶም 80 ሚእታዊት ኣብ ግዛት ታስማንያ ዝተረኽቡ እዮም ኣብ ሱዳን ዝተኸስተ ሓደጋታት ዕለቕልቕ ዘውረዶ ሰብኣውን ንዋታውን ዕንወት ብሰልኡ ገና ከም ዘይሓወየ ኣብ ዝግለጸሉ ዘሎ ኣብ ቀረባ መጻኢ ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓብ ስጋት ፈጢሩ ሰብ መዚ ምክትታል ሜትሮሎጂ ሱዳን ብርቱዕ ዝናብ ዝዓብለሎ ወቕቲ ክራማት ክሳብ ምዛም ናይ ዝወርሒ እዚ ክቕጽል ከም ዝኽእል እዮም ኣሚቶም ዘለዉ ፈለግኒል ኣብ ዝሓለፈ 100 ዓመታት ዘይተረኣየ መጠነ ምልኣት ከም ዘመዝገበ ዝጠቐሱ ጸብጻባት ብዛዕባ ሓደጋታት ዕለቕልቕ ብውሕዱ 103 ሰባት ከም ዝሞቱን ዓሰርተታት ካልኦት ዳሃዮም ጠፊኡ ምህላዎምን ይሕብሩ ዛጌት ልዕሊ 100,000 ሰባት ካብ ቤት ንብረቶም ተመዛቢሎም ተጸበይቲ ህፁፅ ረድኤት ኮይኖም ምህላዎም ዝጠቐሱ ሰብ መዚ መንግስቲ ሱዳን ኣህጉራዊ ማሕበረሰብን ትካላት ሰብኣዊ ረድኤትን መሰረታዊ ጠለባት ህይወት ኣብ ምቕራብ ክተሓባበራ ፀዊዖም በቲ ባህርያዊ ሓደጋታት ዝፈጠሮ ስጋት ንሰለስተ ኣዋርሕ ኣብ መላእቲ ሃገር ዝጸንሐ ህፁፅ ናይ እዋን ሓደጋ ድንጋጌ ኣዋጅ ዘውፀአ መንግስቲ ሱዳን ዝወረደ ዕንወት ንምሕዋይን ባእልታን ዝተጸሉ ንምድጋፍን 2.7 ሚልዮን ዶላር ሰሊዑሎ እዚ ከምዚ ኢሉ እንከሎ እቲ ዕለቕልቕ ናብ ወሰናስን ጥንታዊ ሃረማት መረዊ ብምብፅሑ እቲ ከም ኣህጉራዊ ውርሻታት ዝተመዝገበ ጥንታዊ ቦታ ሓደጋ ኣንጸላሊዎ ከም ዘሎ ተሓቢሩ ብዘይካዚ ኣብ ማእከላይ ክፋል ከተማ ካርቱም ዝርከብ ሃገራዊ ቤተ መዘክር ሱዳን ብምዕለቕላቑ ኣብ ውሽጡ ዝነበረ ቅርስታት ናብ ውሕስ ቦታ ከም ዝገዓዘ ተገሊጹ ሓይልታት ምክልኻል ቤላሩስን ሩስያን ብ22 ነሓሰ ምስ ፖላንድ ኣብ ዘዳወብ መሬት ቤላሩስ ሓበራዊ ወታደራዊ ልምድ ኣካይዶም ሚኒስትር ምክልኻል ቤላሩስ ኣብ ዘውፅኦ መግለፂ እቲ ልምምድ ኣካል ናይቲ ሰራዊት ክልቴን ሃገራት ዓመታዊ ዘካይድዎ ሓበራዊ ወታደራዊ ልምምድ ምዃኑ ብምጥቃስ ብቐንዱ ኣብ ምግታእ ሽበራዊ ምንቅስቓሳት ዘተኮረ ምንባሩ ኣነፂሩ እቲ ሚኒስትር ወሲኹ እቲ ሓበራዊ ልምምድ ናብ ዝኾነት ካልእ ሃገር ዘቐንዐ መልእኽቲ ከም ዘይብሉ እውን ኣፍሊጡ ሚኒስትር ምክልኻል ሩስያ ብወገኑ ኣብቲ ልምምድ ፍሉያት ሓይልታት ክልቴን ሃገራት ብሓይሊ ኣየር ዝተሰነየ ልምምድ ከም ዘካየዱ ብምጥቃስ ዕላምኡ ምድልዳል ውህደት ሰራዊት ክልቴን ሃገራት ምዃኑ ገሊጹ ኣብቲ ልምምድ ብወገን ሩስያ ልዕሊ 900 ኣባላት ፍሉያት ሓይልታትን ልዕሊ 100 ዝተፈላለየ ወታደራዊ ኣጽዋርን ከም ተሳተፈ ተፈሊጡ እዚ ልምምድ ንውፅኢት ፕሬዚደንታዊ ምርጫ ቤላሩስ ብምቋም ኣብታ ሃገር ሰፊሕ ሰላማዊ ሰልፊ ኣብ ዝካየደሉ ዘሎ መንግስቲ ቤላሩስ ድማ ቀንዲ ጠንቂ ናይቲ ህዝባዊ ምልዓዓል ግዳማዊ ምትእትታው ምዃኑ ብምግላጽ ምስ ፖላንድ ሊቱዌንያን ዩክሬንን ዘራኽብ ዶባት ብምዕፃው ሰራዊት ኣብ ተጠንቀቕ ክጸንሕ ትእዛዝ ኣብ ዘመሓላለፈሉ እዋን ይካየድ ብምህላው ኪኖ ውህደት ሰራዊት ክልቴን ሃገራት ዝኸይድ መልእኽትን ዕላማን ከም ዘለዎ ወታደራውያን ተንተንቲ ይሕብሩ ብኻልእ ወገን ኣሜሪካ ኣብ ሊቱዌንያ ኣስፊራቶ ዘላ ሰራዊት ካብ ዝተወጠነሉ ንንውሕ ዝበለ እዋን ክጸንሕ ምዃኑ ዘመልክት መግለፂ ኣውፅያ ብምህላዋ ምትፍናንቲ ዞባ ከይዓርግ ተሰጊዩሎ ሩስያ ኣብ ቤላሩስ ዝካየድ ግዳማዊ ምትእትታው ከም ዘይትፃወሮ ኣድላይ ምስ ዝኸውን ድማ ነቲ ተላዓዒሉ ዘሎ ህዝባዊ ናዕቢ ንምርጋእ ኣባላት ፀጥታ ከም ትልእኽያ ከተጠንቅቕ ፀኒሓ ቻይና ኣብ 2060 ካብ መጥፋእቲ ካርበን ነፃ ክትከውን ዓሊማ ትሰርሕ ከም ዘላ ፕሬዚደንት ሺ ጂንፒንግ ትማሊ 22 መስከረም ኣብ መበል 75 ዓመታዊ ጉባኤ ሓፈሻዊ ባይቶ ሕብራት ሃገራት ብማንዛዊ መዳይ ኣብ ዘስምዖ መደረ ኣፍሊጡ ሃገሩ ኣብ 2030 ናብ ዝበረኸ መጠን መጥፋእቲ ካርበን ክትበፅሕ ምዃና ዝጠቐሰ ፕሬዚደንት ፒንግ ሃገራት ለበዳ ኮሮና ቫይረስ ኣውሪድዎ ዘሎ ቁጠባዊ ሃስያ ንምሕዋይ ኣብ ዝወስዶ ስጉምቲ ሓምላይ ቁጠባዊ ሕውየት ንምርጋፅ ክፅዕታ ፀዊዑ ኣስታት 28 ሚእታዊት ካብ ጠቕላላ ኣብ ዓለም ዝትፋእ ካርበን ዳይኦክሳይድ ኣብ ቻይና ምዃኑ ዝጠቐሱ ጸብጻባት እቲ መጠን ኣብ 2018-19 ብልዑል ከም ዘየደ እዮም ዝሕብሩ ለበዳ ኮሮና ቫይረስ ንምቆፃር ብዝተወስደ ተረርቲ ስጉምትታት መጠን ዝትፋእ በካሊ ጋዛት ኣብ ቻይና ብልዕሊ 25 ሚእታዊት ነኪ ምንባሩ እንተኾነ ግን ካብ ወርሒ ሰነ ጀሚረን ሓያሎ ልዑል ብከላ ዘስዕባ ኢንዱስትሪታት ዳግማይ ስራሕን ብምጅማረን እቲ መጠን እናዘየደ ምምፅኡ እቶም ጸብጻባት የረዱ እዚ ቻይና ውፅያቶ ዘላ ውጥን ካልኦት ሃገራት ተመሳሳሊ ስጉምቲ ክወስዳ ዘተባብዕ ምዃኑ ዝሕብሩ ኪላታት ነቲ ኣብ 2050 ዓለምና ካብ መጥፋእቲ ካርበን ነፃ ክትከውን ኣብ ስምምዕ ፓሪስ ዝተበፅሐ ምርድዳእ እውን ክውን ንምግባሩ ደፋይ ረቓሒ ምዃኑ ይገልጹ ዝትፉእ በከልቲ ጋዛት ጠንቂ ናይቲ ዝናዘየደ ዝመፅእ ዘሎ ዓለማዊ ዋዒ ምዃኑ ዝሕብሩ ተመራመርቲ
መጠን ባህርያዊ ሓደጋታት እውን እንዳዛየደ ከም ዝመፀ የረድኡ። ቱርክን ፈረንሳን ብዕደና ዕቑር ፀጋታት ምብራቃዊ ማእከላይ ባሕሪ ኣብ መንጎ ኤውሮጳዊ ሕብረትን ቱርክን ብሓፈሻ ቱርክን ግሪክን ድማ ብፍላይ ተፈጢሩ ዘሎ ዘይምቅዳው ብዲፕሎማስያዊ ዘተ ክፍታሕ ተረዳድየን። እተን ሃገራት ኣብዚ ምርዳእ ዝበፅሓ ፕሬዚደንት ፈረንሳ ኢማኑኤል ማክሮንን ፕሬዚደንት ቱርኪ ሬሲፕ ጠይብ ኤርዶጋንን ትማሊ 22 መስከረም ኣብ ዘካየድዎ ንውሕ ዝበለ ናይ ቴሌፎን ርክብ ከም ዝኾነ ማዕከናት ዜና ቃሊሐን። ብዘይካዚ ክልቲኦም መራሕቲ ግሪክን ሪፐብሊክ ቆጵሮስን ዝፅንበሮ ዝሰፍሐ ቀጥታዊ ርክብ ብምክያድ ነቲ ተፈጢሩ ዘሎ ውጥር ኩነታት ብሰላማዊ ፖለቲካዊ መዳይ መዕለቢ ንምርካብ ክፅዕታ ተሰማሚዐን። ክልቲኦም መራሕቲ ነዚ ርክብ ዘካይዱ ዘለዉ ትማሊ 22 መስከረም ኣብ መበል 75 ዓመታዊ ዋዕላ ሓፈሻዊ ባይቶ ሕብራት ሃገራት ብማንዛዊ መዳይ በብወገኖም ኣብ ዘስምዕዎ መደረ ንጉዳይ ዕደናን እጀታን ምብራቃዊ ማእከላይ ባሕሪ ብዲፕሎማስያዊ መዳይ ንምፍትሑ ርክብ ከካይዱ ቁርባት ምዃኖም ድሕሪ ምርጋፆም እዩ። ብጉዳይ ዕቑር ፀጋታት ምብራቃዊ ማእከላይ ባሕሪ ኣብ መንጎ ቱርክን ግሪክን ተኸሲቱ ዘሎ ዘይምቅዳው ድሕርቲ ኣብ 1974 ብጉዳይ ቆጵሮስ ኣብ መንጎአን ዝተኻየደ ግጭት ዝኸፍአ ምዃኑ እዩ ዝግለጽ ዘሎ። ኤውሮጳዊ ሕብረት ብሓፈሻ ፈረንሳ ድማ ብፍላይ ቱርኪ ኣብቲ ስትራቴጂያዊ ማያት ዕደና ባህርያዊ ጋዝ ንምክያድ ኣውፅያቶ ዘላ ውጥን ከተቋርፆን ኣህጉራዊ ሕጋጋት ከተኸብርን ክፅውዑ ምፅንሖም ይፍለጥ። ፈረንሳን ግሪክን ኣብቲ ከባቢ ሓባራዊ ወተሃደራዊ ልምምድ ድሕሪ ምክያደን ቱርኪ ብወገና ተመሳሳሊ ልምምድ ምክያዳ ይዝከር። መንግስቲ ኣፍጋኒስታን ከም ቅድመ ኩነት ንምብጋስ ዘተ ሰላም ኣፍጋኒስታን ነፃ ካብ ዝለቐቖም ልዕሊ 5,000 ኣባላት ጣሊባን እቶም ዝበዝሑ ዳግማይ ናብ መሳርዕቲ ጉጅለ ብምፅምባር ከም ዝዓጠቑ ከሲሱ። ኣቦ ወንበር ላዕለዋይ ባይቶ ንሃገራዊ ዕርቂ ኣፍጋኒስታን ብምዃን ኣብቲ ምስ ጣሊባን ዝካየድ ዘሎ ዘተ ሰላም ንልኡኽ መንግስቲ ዝመርሕ ዘሎ ዓብዱላሂ ዓብዱላህ ብ22 መስከረም ኣብ ዝሃቦ መግለፂ እዩ ነዚ ክስ ዘቕሪቡ። ዓብዱላህ ዓብዱላህ ብመግለፂኡ ጉዳይ ናይዞም ነፃ ምስ ተለቁ ኣፅዋር ዘለዓሉ ኣባላት ጣሊባን ነቲ እወታዊ ጎስጋስ ዘመዝግብ ዘሎ ዘተ ሰላም ብኣሉታ ከይፀልዎ ዘለዎ ስጋት ብምጥቃስ ጣሊባን ንዝተበፅሐ ስምዕ ምቁራት ተኽሲ ብምኽባር ነቲ ሓሓሊፉ ኣብ ልዕሊ ዕላማታት ሰራዊት መንግስቲ ኣፍጋኒስታን ዘካየዶ ዘሎ መጥቃዕቲ ደው ከብሎ መንግስቲ ኣሜሪካ ድማ ኣብ ልዕሊ እቲ ጉጅለ ፀቕጢ ክገብር ፀዊዑ። ኣብ ሳልስ እዚ ኣብ መንጎ ሰራዊት መንግስቲ ኣፍጋኒስታንን ጣሊባንን ብዝተኻየደ ግጭት ካብ ክልቲኡ ወገን ኣስታት 140 ሰባት ከም ተቐትሉ ይሕበር። በዚ ድማ ቅልውላው ኣፍጋኒስታን ብሰላማዊ መዳይ ንምዕራፍ ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ከተማ ኣደውሓ ቀጠር ተበጋጊሱ ዘሎ ዘተ ሰላም ከይተዓናቐፍ ተሰጊኡሎም። ኣብ ደቡባዊ ሊባኖስ ተደኪኑ ኣብ ዝርከብ መኽዘን ኣፅዋር ሒዝቡላህ ሓደጋን ኖትግን ባርዕን ከም ተኸስተ ንሰመዝ ፀጥታ ሃገር ብምጥቃስ ማዕከናት ዜና ቃሊሐን። በቲ ኣብ ወሰናስን ከተማ ዓይን ቃና ኣብ ዝርከብ ማዓስከርቲ ዕጡቕ ሓይሊ ዝተኸስተ ሓደጋ ዛጊት ቁጥሮም ብወግዒ ዘይተነፀረ ከም ዝቐሰሉ ዝጠቐሱ ፀብፃባት ንዋታዊ ዕንወት እውን ከም ዝወረደ ኣረዲዮም። ዛጊት ብወገን ሕዝቡላህ ዝተዋህበ ወግዓዊ መግለፂ እኳ እንተዘየለ ሚኒስትሪ ምክልኻል ሊባኖስ ግን ነቲ ሓደጋ ዝምርምር ጉጅለ ክኢላታት ተላኢኹ ከም ዘሎ ይሓቢሩ። እቲ ነቱጊ ትርፍራፍ ነተግቲ ናይቲ ኣብ 2006 ኣብ መንጎ ሕዝቡላህን እስራኤልን ዝተኻየደ ኩናት ተኸዚኑሉ ኣብ ዝነበረ ህንፃ ከም ዘጋጠመ ማዕከናት ዜና ሊባኖስ የቃልሓ ኣለዋ። እዚ ሓደጋ እዚ ኣብ ዝሓለፈ ወርሒ ኣብ ወደባይት ከተማ ቤይሩት ዝተኸስተን ሂወት ኣስታት 200 ሰባት ዝቐፀፈን ሓደጋ ነቱጊ በሰለኡ ገና ከይሓወየ ብምኽሳቱ ኣብታ ሃገር ተወሳኺ ራዕድን ስጋኣትን ፈጢሩ ምህላው ተገሊጹ።